ሰዓት ክንደይ ኮይኑ ንሞባይል ከመይ ንገልጾ? ሰላም ከመይ ኣለኹም ሎማዓንቲ ብዛዕባ ኣገላልጻ ሰዓት ብእንግሊዝኛ ክንርኢ ኢና። ሰዓት ክንደይ ኮይኑ? What time is it? What time is it? ንኣብነት 9 ሰዓት ንብል። It is 9 o'clock. It is 9 o'clock. 9 ሰዓትን 10 ወይም ድማ ካብ 9 ሰዓት 10 ደቂቓ ዝሓለፉ 10 past 9 10 past 9 ن9 ሰዓት 10 ጎደል 10 to 9 10 to 9 ሶ ኣፈላላይ ኣበዩ ካብ ዝኾነ ሰዓት ክንዲ ዝሓሊፉ 9 10 ክንብል ተኾይና we use past ጎደል ክንብል ተኾይና ድማ we use to. Okay? So ن9 10 ጎደል 10 to 9 9 10 10 past 9 ንብል ለና ማለት እዩ። ኦኬይ 9 ፈርዓን ንብል እስቲ half past 9 half past 9 ኦኬይ ረብዒ ጎደል ን9 ክንብል ተደሊና እንታይ ከም ንብል ኣብ ኮሜንት ተጽብየኩም እየ። Thank you.